ሰላም፣ ከመይ ጸኒሕኩም ክቡራት ተኸታተልቲ ሲነማ ሰምረ? ዓምዲ እንታይ ትመኽሩኒ ብሳላ ቀጻሊ ትሰዱልና ዘለኹም ደብዳቤታት መመሊሳ እያ ትዕንብብ ዘላ እሞ፣ ንሕና ብወገንና ክትቅጽልዎ ኢና ንላቦ። ንሕጂ እምበኣር ኣብ ንኡስ መደብና እንታይ ትመኽሩኒ ክልተ ደብዳቤታት ኢና ክንእንግደኩም መጺና ዘለና። ከምቲ ወትሩ ተሳትፎኹም ዘይፍለየና፣ ክሳብ ፍጻመ ብኣኽብሮት ምሳና ጽንሑ። ሰናይ ምክትታል። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝመቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ክቡራት ኣዳለውቲ ሲነማ ሰመረ፣ ከመይ ኣለኹም? ናይ ብርዒ ስመይ ስብሃቱ በሉኒ። ወዲ 28 ዓመት እየ። ገና ወዲ 18 ዓመት ከለኹ እየ ምስ ደቂ ኣንስትዮ ምዛር ጀሚረ። ብዓቕመይ ነዚ ሒዘዮ ዘለኹ ናይ ዝሙት ጎደና ከቋርጾ እኮ እንተፈተንኩ፣ ብግብሪ ግን ኣብ ባህርያተይ ዛጊት ዘምጻእክዎ ለውጢ የለን። ስለዚ እዚ ባህሪ እዚ ኣብ መጻኢ ህይወተይ እንታይ ጸገም ከኸትለለይ ይኽእል? ብኸመይ መንገዲ ንዘለኒ ባህሪ ለዊጠ ህይወተይ ከመዓራሪ ይኽእል? በጃኹም ምኽርኹም ለግሱለይ። ሰላም ሓውና ስብሃቱ፣ ብመጀመርያ ንዘለካ ሕማቕ ባህሪ ንምልዋጥ ኣብ ሓሳብካ ምቕማጥን ተበግሶ ንክትወስድ ምፍታንካን ሓደ ነጥበ መቐይሮ ንለውጢ ዝእንፍት ሒዝካ ምህላውካ ክንሕብረካ ንፈቱ። ኣስዒብና ድማ ወዲ ሰብ ንዘለዎ ባህሪ ኣብ ሓደ ለይቲ ወይ መዓልቲ ክቕይሮ ዝከኣል ኣይኮነን። ምኽንያቱ ባህሪ ናይ ወዲ ሰብ ነዊሕ ሰረት ዘለዎ ብብዙሕ መዳያት ዝጽሎ እዩ። ንኣብነት ብውርሻ ካብ ወለዲ፣ ኣተዓባብያ፣ ከባብያዊ ጽልዋ፣ ጽልዋ መዘና ወዘተ ንህሉው ባህርያት ዝኾነ ውልቀ ሰብ ሒዝዎ ዘሎ ዘንጸባርቕ እዩ። ስለዚ ናብዚ ናትካ ኣጋጢሙካ ዘሎ ሕማቕ ባህሪ ምስ እንምለስ፣ ብገለ ካብዞም ዝተጠቕሱ ባእታታት ተጸሊኻ ኣብ ዘለኻ ህይወት ከም ዘለኻ ንምርድኡ ኣጸጋሚ ኣይኮነን። ይኹን እምበር ወዲ ሰብ ኣብ ንኹሉ ነገር ኣመዛዚኑ ጽቡቕን ሕማቕን ፈልዩ እቲ ዝሓሸን ዝበለጸን መንገዲ ሒዙ ንኽጓዓዝ ፍሉይ ተፈጥራዊ ተውህቦ ናይ ምሕሳብ ዘለዎ ፍጡር እዩ። ንስኻ እውን ከም ሰብ መጠን ነዚ ዘለካ ጸጋ ተጠቒምካ ንህይወትካ ኣብቲ ዝበለጸ ደረጃ ከተቐምጣ ትኽእል ኢኻ። ብዙሓት ድማ ነዚ ተጠቒሞም ኣብ ቁም ነገርን ጽቡቕን ህይወት ይበጽሑ እዮም። ብኣንጻሩ ነቲ ቅኑዕ መንገዲ ገዲፎም ሕማቕ መስመር ዝኽተሉ ውሑዳት ኣይኮኑን። ከም ሳዕቤኑ ህይወቶም ብማእለያ ዘይብሉ ፈተነታትን መሓለኻታትን ላዕልን ታሕትን ክትብል ንርእያ። ካብቲ ብዙሕ ሳዕቤናት ናይዚ ሒዝናዮ ዘለና ባህሪ ገለ ንምጥቃስ፣ ቀዳማይ፣ ንሕማም HIV ኤድስ ብቐሊሉ ትቃላዕ። እቲ ቀንድን መሰረታውን ጠንቂ ናይዚ ሕማም እዚ ፍኑው ጾታዊ ርክብ እዩ። እዚ ሒዝካዮ ዘለኻ ባህሪ ናብዚ ተጠቒሱ ዘሎ ሕማም ብቐሊሉ ከቃልዓካ ይኽእል እዩ። ስለዚ ነብስኻ ፈሊጥካ፣ ማለት ተመርሚርካ፣ ብኣውንታዊ መንገዲ ጉዕዞኻ ሓደ ኢልካ እንተጀሚርካ፣ እቲ ዝበለጸን መተካእታ ዘይብሉን ምዃኑ ኣይትዘንግዕ። ካልኣይ፣ ወልፊ ጾታዊ ርክብ ካብ ሓዳርን ናብራን ይዕንቅጸካ። እዚ ባህሪ እዚ እንተለካ፣ ኣብ ህይወትካ ዕጋበት ስለ እትስእን፣ ምስ ብዙሓት ኣንጻር ጾታ ርክብ ምፍጻም እውን መለሳ ዘለዎ ስለ ዝስምዓካ፣ ህይወትካ ናብዝን ናብትን ክትብል ሓዲግ ትተርፍ። ሳልሳይ፣ ኣብ ሓዳር ልዑል ተኽእሎ ፍትሕ የኸትል። ኣቐዲምካ ዘለካ ሕማቕ ባህሪ ቀይርካ ሓዳር እንተዘይጌርካ፣ ዋላ ሓዳር ምስ ገበርካ፣ እቲ ሕማቕ ልማድን ድሌትን ምሳኻ ስለ ዘሎ፣ ምስ በዓልቲ ቤትካ ክትረዳዳእ ኣይትኽእልን ኢኻ። እቲ ምንታይሲ፣ ኣብ ሓዳር እቲ መሰረታዊ ነገር ቃል ኪዳን ምጽናዕ ኮይኑ፣ ነዚ ብባህልን ሃይማኖትን ክቡር ዝኾነ መንገዲ ጎሲኻ ኣብ ዝሙት ምስ ትርከብ፣ ሓዳርካ ብቐሊሉ ክብተን ይኽእል። ራብዓይ፣ ዘይተደልየ ጥንሲ መበገሲኡ ፍኑው ጾታዊ ርክብ እዩ። ዘይሓሰብካዮ ወይ ዘይመደብካዮ ውላድ እንተጋጢሙ ንኽትቅበሎ ስለ ዘይትኽእል፣ ሓላፍነት ናይ ምዕባይ ቆልዓ ማዕረ ኣደ እቲ ህጻን ክትወስድ ስለ ዝኾንካ፣ ንመጻኢ መደባትካ እውን ብኣሉታ ክጸልዎ ስለ ዝኽእል፣ ብዙሕ ክትሽገር ትኽእል። እዚ ሒዝካዮ ዘለኻ ባህሪ ብስድራ ቤት፣ ብሕብረተሰብን ሃይማኖትን ቅቡል ስለ ዘይኮነ፣ ኩሉ ግዜ እናተሸቑረርካን እናተሰከፍካን ክትነብር ትግደድ። ከም ሳዕቤኑ ድማ ኣብ ስድራኻ ይኹን ኣብ ሕብረተሰብካ ሚዛንካ ይፎክስ። ስለዚ ዝኸበርካ ሓውና ስብሃቱ፣ እዚ ሒዝካዮ ዘለኻ ባህሪ ሕማቕን ሓደገኛ ሳዕቤናትን ከስዕበልካ ከም ዝኽእል መጠን፣ ንስምዒትካ ገዲፍካ ንሓንጎልካ ክትእዘዝ ይግብኣካ እዩ። ብስምዒት ምግዛእ ክበሃል ከሎ፣ እቲ ናይ ወዲ ሰብ ስምዒት ንኹሉ መዳያዊ ህይወትና ክቆጻጸሮ ከሎ ማለት እዩ። ኣብዚ እቲ ቀንዲ ጸገምን ሳዕቤናትን ክመጸካ ዝኽእል ንጎኒ ገዲፍካ፣ ነቲ ኣብ ስምዒትካ ዘሎ ንኽትገብር ጥራይ ትግደድ። እዚ ባህሪ እዚ ምሉእ ብምሉእ ንሓንጎልካ ኣዕቢሩ፣ ነቲ ሓሲብናዮ ዘለና ተግባር ክሳብ ንፍጽሞ፣ ንነብስና ከም ቅኑዓትን ጌጋ ዘይብልናን ጌርና ንወስዳ። ኣብዚ ደረጃ እዚ እንተበጺሕና፣ ሕልናና ዳርጋ ሞይታ እያ እንተተባህለ ምግናን ኣይኮነን። ዝሞተት ሕልና ድማ ስነ ምግባር፣ ባህሊ፣ ሃይማኖት፣ ከባቢ፣ ኩሎም ጸለውትን ኣገደስትን ባእታታት ናይ ህይወት ኣይዓጥዋን እዮም። ብድሕሪኡ ኩሉ ነገር ምስ ፈጸምናዮ፣ ንበይንና ከነስተንትኖ ከለና ብዙሕ ጓህን ጣዕሳን ይስምዓና። ድሕሪ ዝተወሰነ ግዜ ድማ ናብኡ ንምለስ። ህይወትና ድማ ትርጉም ዘይብሉ ጉዕዞ ሒዛ ላዕልን ታሕትን ክትብል ንርእያ። ብኻልእ ወገን፣ እቲ ብሓንጎልና ሓሲብና እንገብሮ ነገራትን ኣወንታውን ኣሉታውን ኣመዛዚንና እንወስዶ ስጉምትታት ስለ ዝኾነ፣ ጌጋታት ካብ ምፍጻም ዝያዳ ክንቁጠብ ንኽእል። ጌጋ እንተፈጺምና እውን፣ ካብ ጌጋና ብቐሊሉ ተማሂርናን ተኣሪምናን ህይወትና ክነስተኻኽል ንኽእል ኢና። ጌጋ ዋላ እኳ ምስ ደቂ ሰባት እንተኾነ፣ ካብ ጌጋኻ ዘይምምሃር ግን ዝበኣሰ ጌጋ እዩ። ስለዚ እቲ ዝኸፍአ ባህሪ ንሓደ ጌጋ ብኻልእ ጌጋ ምእራሙ ስለ ዝኾነ፣ ሳዕቤናት ናይዚ ኣስተውዒልካ ብስምዒትካ ዘይኮነስ ብሓንጎልካን ሕልናኻን ትግዛእ ክትከውን ኣለካ። እዚ ድማ ናይ ባህሪ ለውጢ ብምምጻእ እዩ መዕለቢ ክረክብ ዝኽእል። ናይ ባህሪ ለውጢ ክበሃል ከሎ፣ ነቲ ሒዝካዮ ዘለኻ ሕማቕ ባህሪ በቲ ቅኑዕን ቅቡልን ዝኾነ ባህሪ ምሉእ ብምሉእ ለዊጥካ ክትጓዓዝ ከለኻ ማለት እዩ። ናይ ባህሪ ለውጢ ንምምጻእ ክትገብሮ ዘለካ ወይ ክትክተሎ ዘለካ መስርሕ ብጭቡጥ ምስ ተተግብሮ እዩ ነዚ ጸገም እዚ ክትስዕሮ ትኽእል። ነዚ ክውን ንምዃን እዞም ዝስዕቡ ደረጃታት ኣገደስቲ እዮም። መጀመርታ፣ ነዚ ሒዝካዮ ዘለኻ ባህሪ ሕማቕ ምዃኑ ምፍላጥ። ምስ ፈለጥካ ድማ ሕማቕ ምዃኑ ምእማን። ብድሕሪኡ ካብዚ ሒዝካዮ ዘለኻ ሕማቕ ባህሪ ክትወጽእ ምውሳን። ንዝወሰንካዮ ውሳነ ምትግባር። ዝተግበርካዮን ዝወሰድካዮን ኣወንታዊ ስጉምትታት ቀጻልነቱ ምርግጋጽ። እዘን ተጠቒሰን ዘለዋ ነጥብታት ኣብ ሓንጎልካ ብግቡእ ኣስተንቲንካ ብጭቡጥ ምሉእ ብምሉእ እንተ ኣተግቢርካየን፣ ካብዚ ዘለኻዮ ህይወት ክትወጽእ ትኽእል ኢኻ። ምናልባት እተን ቀዳሞት ሰለስተ ብዙሓት ሰባት ብቐሊሉ ክበጽሕወን ንርኢ ኢና። ኣብታ ትግባረ ትብል ነጥቢ ምስ እንርኢ ግን፣ ብዙሓት ጀሚሮም ይገድፍዋ። ከም ሳዕቤኑ ድማ ናብቲ ዝነበሮ ሕማቕ ህይወት ተመሊሶም ይቋማጥዑ። ስለዚ ትግባረ ክበሃል ከሎ፣ ነቲ ሕማቕ ባህሪ ጸሊእካ ብግብሪ ዝውሰድ ስጉምቲ ደኣ እምበር፣ ኣብ ሓሳብካ ተቐሚጡ ዝተርፍ ስጉምቲ ኣይኮነን። ንኣብነት፣ ብዙሓት ሽጋራ ዘትክኹ ሰባት ንዘለዎም ባህሪ ንምቕያር ክቱር ድሌት ኣለዎም። ኣሚኖምን ወሲኖምን ገለ ተግባራዊ ስጉምትታት ንዝተወሰነ መዓልታት ክወስዱ ንዕዘብ ኢና። ጸኒሖም ግን ኣብቲ ዝነበሮ ህይወት ክምለሱ ንርኢ። ብተመሳሳሊ፣ እዚ ሒዝካዮ ዘለኻ ባህሪ እውን ዝፍለ ኣይኮነን። ኩሎም እቶም ባህርያትካ ንምቕያር ዝወሰድካዮም ሓደስቲ ትግባረታትን ስጉምትታትን ክትዕቀቦም እንተዘይክኢልካ፣ ናብቲ ዝነበርካዮ ህይወት ክትምለስ ምዃንካ ዘጠራጥር ኣይኮነን። ስለዚ፣ ንእመት ስድሪ ኣላታ ከም ዝበሃል፣ እታ ንእሽቶ እትበሃል መቐይሮ ምስ ካልኦት ዝተወስዱ ስጉምትታት ተደማሚሩ መሰረት ርእሲ መኣዝንን ናይ ለውጢ ኣብ ህይወትካ ክትከውንን ስለ ትኽእል፣ ንኽትዕቅባ ከይተሓለልካ ጽዓር። ኣብ መደምደምታ፣ እዚ ክውን ንክኸውን፣ ብመጀመርያ ነቶም ንጾታዊ ርክብ ዝዕድሙኻ ኩነታት፣ ቦታ፣ ኣጋጣሚታት ብግቡእ ኣለሊኻ ክትርሕቕ ክትጽዕር ኣለካ። ንኣብነት፣ ንጾታዊ ርክብ ዝዕድሙ ኩነታት ክበሃሉ ከለዉ፣ መሬት ዓይኒ ምስ ሓዘ ንበይንኻ ኣብ ጽምዋ ዝኾነ ቦታ ቆጸራ ካብ ምሓዝ ምቑጣብ። እዚ ብቐሊሉ ናብ ዘየድሊ መንገዲ ስለ ዝወስደካ ክትጥንቀቕ ኣለካ። ርክብካ ካብ ምስ ደቂ ኣንስትዮ ጥራይ፣ ንደቂ ተባዕትዮ ኣዕሩኽትኻ እውን ግዜ ብምሃብ ተዘናጋዕ። ንነብስኻ ኩሉ ግዜ ብስራሕ ክትጽመድ ግበራ። መጽሓፍ ምንባብ፣ ስፖርት ምስራሕን እውን ፍቱን መድሃኒታት እዩ እሞ፣ በዚ ዝሃብናካ ሓበሬታ መሰረት ተበጊስካ ከተተግብሮ ጽዓር። ዝኸበርካ ሓውና ስብሃቱ፣ በዚ ዝሃብናካ መልሲ ዓጊብካ ክትከውን ምሉእ እዩ ተስፋና። ሰሰናዩ ንኹልና። ሲኔማ ሰመረ። ሰላም ክቡራት ኣዳለውቲ ሲነማ ሰመረ፣ ሙሴ ይበሃል። ወዲ 22 ዓመት መንእሰይ እየ። ምስ ብዙሓት ደቂ ኣንስትዮ ብዙሕ ግዜ ብውሑስ ኣገባብ ስጋዊ ርክብ ፈጺመ ኣለኹ። ኣብ ጉዳይ ስጋዊ ርክብ ድማ ምስ ኣዕሩኽተይ ብዙሕ ግዜ ዝተኻታዕናሉ ዘረባ ኣሎ። ንሱ ድማ ምስ ሓንቲ ተሰካሚት HIV ዝኾነት ጓል ኣንስተይቲ ብዘይ ዝኾነ ልሕጻጽን መድመይትን ተጠንቂቕካ ጾታዊ ርክብ እንተፈጺምካ፣ እቲ ቫይረስ ብኸመይ ክሓልፈካ ይኽእል? ኣነ ክሓልፍ ኣይክእልን እዩ እየ ዝብል። ንስኹም ክትህቡኒ መረዳእታ ድማ እንታይ ምዃኑ ክፈልጦ ምደለኹ። ሰላም ዝኸበርካ ሓውና ሙሴ፣ ኣብ ብልዕቲ ዝርከብ ቆርበት ኣዝዩ ተኣፋፊ ስለ ዝኾነ፣ ብዘይ ኮንዶም ጾታዊ ርክብ እንተፈጺምካ፣ ዋላ እውን ዝረአ ልሕጻጽ ይኹን መድመይቲ ኣይሃሉ፣ HIV ክለግበካ ይኽእል እዩ። ኣብ እዋን ጾታዊ ርክብ ብዝግበር ምንቅስቓስ፣ ብዓይኒ ክረኣዩ ዘጸግሙ ኣዝዮም ደቀቕቲ ልሕጻጻት፣ ማይክሮ ኣብሬሽንስ፣ ከስዕብ ይኽእል እዩ። HIV ኣብ ውሽጢ ይኹን ኣብ ደጋዊ ብልዕቲ ምስ ጸዓዱ ዋህዮታት ደም ክራኸብ ስለ ዝኽእል እውን፣ በቲ ዋህዮ ኣቢሉ ብቐሊሉ ናብ ውሽጢ ሰብነትካ ክኣቱ ይኽእል። ስለዚ ዝኸበርካ ሓውና ሙሴ፣ ኣብ ሓሳባት ተጋጊኻ ኢኻ ጸኒሕካ። ደሓር ድማ በዚ ዘዕለልካና ምስ ደቂ ኣንስትዮ ትዘውር ካብ ኮንካ፣ ኮንዶም ክትፈሊ የብልካን። ምኽንያቱ ውሑስ መንገዲ እናሃለወ ስለምንታይ ህይወትካ ናብ ሓደጋ ተእቱ? ኩሉ ግዜ ስምዒትካ ክትቆጻጸር ኣለካ። ንግዝያዊ ባህታ ክትብል ኣብ ጣዕሳ ከይትነብር ኣዚኻ ክትጥንቀቕ ኣለካ። ሓውና ሙሴ፣ እንተተኻኢሉ ክሳብ መርዓ ትበጽሕ ምሕራም ጽቡቕ እዩ። እንተዘይኮይኑ ግን ምስታ ናተይ ዝበልካያ ጓል ምስኣ ጸኒዕካ ብውሑስ ኣገባብ ክትፍጽሞ ኢና ንላበወካ። ክቡራት ተኸታተልቲ መደባት ሲነማ ሰመረ፣ ንሎሚ ዝበልናዮ ትሕዝቶ ዝሰማዕኩምዎ እዩ ነይሩ። ብዛዕባ መደባትና ዘለኩም ርእይቶ ኮይኑ ነቐፌታ ክትጽሕፉልና እናተሓሳሰብና፣ ምስ ዝቕጽል መደባትና ንሓድገኩም። ሰላም ወሰናይ ንዓኹም። ደሓን ቀንዩ።